ኣነ ነብሰ ጾር እየ ዘለኹ። ኣደ እዮ። ነብሰ ጾር ኢኻ ዘለኺ? ዋይ ሕቆይ። ኣነ ከዓኒ ሓንቲ መዓልቲ ካብ ሰብኣይ ጠኒሰ ክመጽእ እየ። በቃ፣ ዋይ ሕቆይ። ሓቂ ዘረባ ዴቨይ፣ ተመርዕየ ገለ መለ ድሕሪ ክንደይ እየ ከማን ሰብኣየይ ዝእትዎ ነይረ ሓቂ ዘረባ። ዋ፣ ጋይስ። ሕጂ ናይ ማለት፣ ሕጂ ናይ ፊሊ ሕጂ ትጸልኦን ኢኻ። ኣነ ክወልድ ተኾይነ ካብ ሓወይ ዝወልድ ገለ ትብለካ ሓቂ ዘረባ ደሓን እዩ ናይ ፊሊ። ሕጂ ስኺ ክትወልዳ ትደልያ ዶ? ክትወልዳ ትደልያ ዶ? ኣነ ነብሰ ጾር እየ ዘለኹ። ኣደ እዮ። ነብሰ ጾር ኢኻ ዘለኺ? ዋይ ሕቆይ። ኣነ ከዓኒ ሓንቲ መዓልቲ ካብ ሰብኣይ ጠኒሰ ክመጽእ እየ። በቃ፣ ዋይ ሕቆይ። ካበይ ከይደ ኡይ ዝብሎ ኣነ። ኣጆኻ፣ ኣጆኻ፣ ኣጆኻ። ኣበየናይ ጎቦ እየ ከረውረው ዝብሎ ኣነ። ወይ ኣነ ሸቃነ ይብል መብርሄ ተኾነ ደኣ፣ ወይ ኣነ ሸቃነ ዕልል ይብል ኣለ ሓደ ደኣ። ናይጀርያ ደኣ ኾን ኮይኑ። ወሓጦ። በላ፣ ብዝተኻእለ መጠን እቶም ቆልዑ ትግርኛ ኣምሃርኦም ኢኽን ኣብኡ። ኖ። ኮር ሰብኣይ ይምሃራታ ሰብኣይ እንታይ ይብለካ እስኪ? ሰክት ኢኣኽ ይብለካ። ማሪ። በቃ ሕጉስ ኢልኪ ክትመቲ ደሊኺ ሰክት ኢኣኽ መሊኹ ገለ። ሕጉስ ኢልኪ ክትመቲ። Come sit down. ይገብር ብትግርኛ ሰብኣይ፣ ሶሪ። Sit down. ሕጉስ ኢልኪ። ዝገብር ሰብኣይ። ጋይስ፣ ሓሳብ ስምዕዋ ንጓለይ፣ ያው ከለኹም ኣየትዋን ስምዕዋ ጥራይ። ማሚ፣ say something. በቃ። Say something. Say something. Are you Eritrea, Nigeria? Who are you? Okay, think. She say? ሓስብ ኢላትኒ። ኦኬ። ቻው፣ ቻው በላ ደቂ ናይጀርያ። ማማይ፣ ተቐበል፣ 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 ተቐበል። ዋ። ከመይ ገረ ከም እዚ ደኣ ኣመንቲ ወርሲ ሓፍተይ። ኤሪትራ። ኣንስቲ እየ ዘለኹ እንዳበልክኒ ነፍሰ ጾር ቆልዓ እባ ከይትንክፎ። ብዓይኒ ትሪኦ እንዲኻ ዘለኻ፣ ደበይ። ወዲ ሓፍቲ በለ ምስ ተወልደ እስከ ማዕተብ እስር ኣብሉ ኣብቲ ክሳዱ። ግድን ብሰነ ስርዓት። ሓደ ዓይነት ሃይማኖት ኣለና። ያ፣ ያ፣ ከምኡ ግበራ በቃ፣ ከምኡ ግበራ። መርዚ ጉዳይ ከቢድ እዩ። ቀስ ኢልና ክንፈትሖ ኢና፣ እዚ ከቢድ ጉዳይ። ናበይ ደለኻ? ኮፍ በል ዴብ፣ ከይትኸይድ። ንዓታ ወረኛ፣ ከይትኸይድ። ክድረር እየ ክኸይድ እየ። ዋ፣ ክድረር። እዚ ጉዳይ ከቢድ እዩ። ክመላእካ ምሳይ ክኸይድ ከለኹ ኣነ ኸዓ። ናበይ ክትማልእኒ? ናይጀርያ ትኸይዲ። ባባ፣ የለ ጃህና ናይጀርያ፣ ወዲ ናይጀርያ። ኦኬ፣ ኣብኣ ድሕሪ ኣቲኻ ድሕሪ ኣይምለስን ክትብል ኢኻ። እሱ ዳ ኢማጂን። ዋይ ዴቭሲ ሎቕማጽ ከይዱ ከርእየካ እየ ስራሕ ኣንታ ክፉእ። ናይ ክራይ ናይ ህድሞና ከምዚ ናይ ህድሞና ሕብራዊ ሕብራዊ ከዓ ተደሊኹ ከዓኒ ኣለዋ ማለት እዩ። ብሕሱር ዋጋ እዩ። ኣብዚ ዙሪክ ኣብ ትቕመጥ ቴሌፎን ክበኩም እየ። ወይ ከዓ ፈለው መበሉኒ፣ ፈለው መልሰልኩም ኣብ ስዊዘርላንድ ዘለኹም ማለት እዩ። ሎማዓንቲ ፈለው ዝበልኩም ክመልሰልኩም እየ። ስለምንታይ ክትጽሕፉለይ ምንታይ ማለት እዩ። እንታይ እዩ፣ ናይ ምንታይ እዩ ዘሎ? 10 መዓልቲ ንሓንቲ ጃርካን ሲ ክንደይ ኣምፂ ዝበለቶ? ሜስ። ናይ ኣንቲ ሰላም። ሓንቲ ሓፍትና ኣላ፣ ሜስ ስዋ ገለ ትሸይጥ። እሞ እቲ ስዋ ከጥዒ ድዩ? ሕሙም ሳምባር ኣሎ እዩ። እንደ ገነት ትበሃል ሰበይቲ ኣላ ሓንቲ ክትኡ ናታ ስዋ ኣይርከብን ኢልኩም። ዕምቡብ። ሲስተር እያ ትሰርሖ፣ ሲስተር እያ ሰሪሓቶ፣ ንስኻ ትሸይጣ መስለኒ። ሲስተር እያ ትሰርሖ፣ ጽቡቕ እያ ትሰርሕ ሓፍተይ። ሜስ ወላ ማለት እዩ፣ ኩሉ ዓይነት እዩ ዘሎ። ብጃርካን ድያ ግዳ ትሸጦ። ከምዚ በርሊን ምሽ ኣላ፣ ናይ ዕምበባ፣ ናይ ምብራቕ በርሊን ትፈልጥያ ዶ? እታ መንጠልጥሎ ዘላ እታ ዕምበበ? እወ፣ እወ። ብኣ ምልእትስ ክንደይ እዩ ክሓስር? ብኣ ምልእቲ ማለት እዩ። ክንደይ? 120 ድዩ? 50፣ 150። በቲ ዓቢ። ኖ፣ ኖ፣ ኣይኮነን። ዋይ፣ ዓቢ። ሓንቲ ጃርካን ትሕዝ ኣላ፣ ሓንቲ ጃርካን። እሞ ጀሪካን እቲ ዓቢ እንድዩ። እቲ ብዝባና ናይ ንጎር እንከሎ 10 ኪሎ ድዩ 20 ኪሎ? እሞ ዓቢ እኮ እዩ ንሱ ሓቢብቲ። 10 ኪሎ ተድልዮ። እንዳ ኾንካ ራይ 10 ኪሎ፣ 10 ኪሎ ክንደይ ድኸ ትብሉ ስዋ? ዋ፣ 120 እኮ ክትብል ዘለኺ ርዳእክሎ ድዩ? 120 እየ ነግረኪ። 120 ሲ፣ ዋ፣ 20 ቅርሺ ክትብሉ ዲኹም? ዋ፣ ዋ። እና ኣለኩም ድዩ? ንሜርሲ ሲ እቲ ስዋ። ዋ እምባባ ስምዕ እንዶ፣ እዚኣ ናይ ኣረቂ ስምዕኒ። ኣነ ናይ ስዋ እየ ዝዛረብ ዘለኹ ኣነ። እምባባ ስምዕኒ። ኣይኮነን ስዋ ሜስ፣ ሜስ ምሻሎ፣ እዚ ሜስ ኖርማል ሜስ። ኣብ ምንታይ እዚ ናይ ኣረቂ ምሻሎ፣ ኣብ ናይ ኣረቂ፣ እዚ ኣረቂ ኣብኣ ኢትዮጵያ ብ25 ቅርሺ ይሸጥዋ። እዚኣ ንእሽተይ ናይ ኣረቂ እንዳ ሓበሻ ዋላ ስዋ። ወላዲት ሓሲሩ ከማን። ኖ፣ 120 ሓሲሩ ያ። ሓሲሩ ይብሉ ኣለዉ። 200 ገለን እኳ እዮም ዝሸጥዎ። ንሓደ ጀርካን ከምቲ ዓብዪ ዝበልኩ ናይ 20 ድዩ ገለ ጥዕና ኣለኪ ድዩ ዕምበበይ? እዚኦም ኣብ መርዓ ትርእዮም ዶ ፈትዮም ኣይኮኑን ኮኒ ስዋ ክስርሑ ከለዉ መብዛሕትኦም። ወፃእተኛ ገለ እኮ ናይ ባዕላይ ኣውፂኣ እኳ 50 ዳ 60 እኳ ትውደሉ እዩ። ንዓኣሲ ብምሉኡ ገለ ተብፅሐሎም ገለስ። ማን ሓሲሩ ከማን ወላዲተይ፣ ለኣኑ እንዳ ሓበሻ ሰሪሐ ምሽ ዶኒ እቲኣ ናይ ኣረቂ ላ፣ ናይ ኣረቂ እኳ 25 ቅርሺ ሜስ ይኹን ስዋ ይኹን እቲኣ ንእሽተይ። ሕሰብዮ ንሓደ ጀርካን 120 ትሽይጥ ኣለዉ። ባዕልኽን ዘይትፀምቋ። ዋ ስምዐኒ እንዶ ዕምባባ፣ ኣብዚ ሲ ክንደይ ኣለዋ? ንኣብነት ኣብ ስራሕ ዝኸዳ ከምዚ ድኾነ ጥምቀት ከሕልፋ ደልያ ወይ ደቂ ተባዕትዮ የዕሩኻት ናይ መተዓብይቲ ክሕልፉ ይደልዩ፣ ከምዚ ኣንስቲ ዘይፈልጡ እንተኮይኖም ሲ ኣዋፂኦም 20 ድዩ 30 ድዩ ሲ ይሕሾም እዩ። ከምዚ ክረኽቡ ከለዉ ፅቡቅ ንዕኦም ወላዲተይ። ዝኾነ እቶም ኣወዳት ደኣ፣ ኣነ ዝገርመኒ ግን ኣዋልድ ወላ ዝገዝኣ ዋላ ደቂ ኣንስትዮስ ኣለዋ እንድየን ዘይክእላ፣ መሳርሒ ኣብ ጥቐአን ዘይህሉ ክህሉ ይኽእል ወይ ስራሕ ገለመለ ድኾነ ነገራት ኣሎ። ኣብዚ ግዜ ካብ ነብሰ ጀሚርካ ክትሰርሑ ብዙሕ ነገራት ኣይትኽእልን ኢኻ። ቴሌፎና ገለ ክዝርግሐልኩም እየ፣ እቲ ንፍዕቲ እያ። 120፣ 150 ቀሊል እዩ ንዓኹም። ምናዳ ደቂ ተባዕትዮ ኖርማል እዩ። መስተን ገለመለን ከማን ስዋ ሕሸኩም ብታይ ዝበሃል ተሰርሐ ስዋ 120 ቤተር ይሓይሽ። ያ ገና ማለት ደቂ ረይ ፃዓዱ ያ ኣብ ስዊዘርላንድ። ኣነ ከዓ በሉ ናይ እሳሊ ስልሜ ክትምርዐዋ ምስ ትደልያ ናብ ዕምበባ ደውላ። መን? ስታይ ከዓ ማለት እዩ ናይ ህድሞ። ዕምበባይ። ሰጋይ። ስታይ ክርእየኩም። ትሰላለም ዲኻ ከምዚ ናይ ዳስ ገለ? እዋ ሓንቲ ሓብትና ኣላ ትስልም እምበር ኣነስ ኣይስልምን እየ። ባ ገሪምኒ እኮ፣ ሓሊፍለይ እኮ ኢለ፣ ሓሊፍለይ ኢለ። ሰጉየ ገለ ነገር እንዳ ንግበር ኣብ ሰለስቲና ገለ ገለ ኣታ ገለ ሞያ ንግበር። ውይ ናይ ሰብ ዲና ጠቕላላ ናይ ሰብ ዲና ሌክራን ክንነብር ክንነብር። ስምዕኒ ዶ፣ ሓደ ግዜ መርዓ ከይደ፣ እዚኣ እኮ ክትምፅእ ኣይግባእን እዩ። ዝስልመለን ሰብ ምስ ሰኣንኩሲ ወላዲተይ ሰሊሙ ክብሎ እንድየ፣ ሰሊምኩ ትኽእሊ ኢለናኒ። እወ 500 ድየን 600 ስለ ዝበለታ እቲኣ ጓል ጠጠው ኣቢለኖ ማለት እዩ። ብ150 ቅርሺ ገይረለን መፅአ። ብ150 ገይረለን። ካብ ጥርሑ ዝገብር እንታይ ደኣ እሞ ጌርካ ይገበርካ ምስ ወደቖ። ሕቖኻ እንዲኻ ትኽርጠም። እወ ብጣዕሚ ናይ እግሪ መገድኻ ተረኺብካ ትሰርሕ። ኣብ ናይ ሓበሻ ዋጋ ዕዳጋ ክትኣቱ ወላዲተይ ዋላ ብሕሱር ተኸድካስ ሕሱር ኣይብልኻን እዮም። እንሻሎ ከምዚ ከቢሩ እንድዩ ከምዚ ነውፅ ኣለና። ምስኪንቲ ኣነ ከደ ብዘይ ሰልዲ ሰርሕ ማሎ ማሊ ሓበሻ ዜሮ ስራሕ ጥራይ ብለቕሓን ገለ መለን ልብኹም ዝጠፍኣኩ ትገድፉ። ኖ ኖ ኖ፣ ንሓበሻ ተሓሪኻሉ። ያ። ተሓሪኻሉ ዝግንፀለካ ኮይኑ። ኣነ ሕጂ ስርሐይ እንታይ ክሰርሕ ፈሊጥክን ኣለኽን? ሰሉ። ሰጉይ ሰጉይ። ዕምባባ ስምዕኒ ባ፣ እንታይ ክሰርሕ? ናብ ባሪቤሪ ዝታሕቲ ታሕቲ ናይ መሸሪቶም ኩላ ፀሎ በብ 30 ቅርሺ። እንታይ በርበሪ ኸ? እንታይ በርበሪ? ዝዓበየ ስራሕ ንሱ እዩ። እንታይ በርበሪ እሞ? ዕምባባ ግን ብኣኺ ክንጅምረ ሸቐጥ በጃኺ። ኣነ እንታይ በርበሪ ትብለክና? እወ እንታይ በርበሪ ኢላትኒ። ኣቲ ወላዲት እኳ ሰሎ ኣብዚ እኮ ትህሉ እቲኣ ሰበይቲ። ትርጉም ንገርና፣ በርበሪ እንታይ እዩ? ምልፃይ፣ ምልፃይ ናይ ታሕቲ ክጅምር እየ። እንታይ ምልፃይ ናይ ታሕቲ? ከምዚ ንኣብነት ቻማ ክተውፅእ ወይ ከምዚ ምሻሎ ኣልባሶ ትቁናና ሕጂ ንስኽን። እዋ ሚት ይገብራ ኣለኹ ቆልዓ ስለ ዘለኒ እንዳበለ ከይርብሸኪ። እዋ ሰምዐኩ። ኣነ ከዓ ስታይል ከውፅእ ደለ ኣለኹ፣ ደቂ ተባዕትዮ ስታይል ከውፅአሎም ደለ ኣለኹ ታሕቲ። ኦኬ። ጸጉራ እማ ክትቅምቅሚ። ጸገም ዝበሃል የብሉን። ዓደና ተጀምረቶም ጸለቶም ይዓውይ። ደቀይ ኣለውኺ ሰለስተ ዜናይ። እሞ ኣለዎም ድዩ ጸጉሪ? እንታይ ደኣ እቲ ጸጉሪ ርእሶም እንታይ ድዩ? ኣረ፣ ደሓን ኣነ ደኣ ብኣኺ ክጅምር እየ ደልየ ነይረ። ሽግር የብሉን። ንዕባ ስኺ። ሃለው፣ ኣነ ቻማ ክደ ገብረ እየ ጸጉረይ። ኣንቲ እዚኣ ሕምምቲ እያ። ዕምባባ ስጋዕ ዝሕዘኒ እኮ እግዚኣብሄር ወሪዱ ክጸፍዓኒ እዩ። Just joking, guys, joking። ሰሓቕ እዩ። ክትስሕቑ ኢለ ስሕቐኩም ከም ዝገበርኩ ገይረ። ኣነ ኣይቅምቀምን እየ። ምናልባት ሰላምን መሽሙን ግን እሺ። ክህበኪ ይኽእል እየ። ጸገም ዝበሃል የብሉን። ትለማመዱሎም። ሽግር ዝበሃል የብሉን። ወላ ናይ ጎጆ ከይደ ክቅምቅም እየ። ወላ በዓል ሕጂ ከምኡ ስራሕ ክጅምር እየ። ግድን ክህፍትም እየ። መን ኢልኪ? እዋ፣ ኣብ ትረሲዐዮ ድያ? ወይ ጠፋእኹ። ጠፋእኹ ባዕለይ። ዋ። ጠፋእኹ። ግደፊ፣ ናብ ካልእ ሕለፊ። ኣብ ወዲ ሓቂ ኣለኻ። ስምዕኒ። ኣቲ ሰነይ ትፈቱ ማፍለጣ። ኣይቅምቀምን ድዩ ጎጆ? እንታይ እሞ ጸገም ኣለዎ? እንታይ እሞ ሓፍትና እንድያ ብኣና ትለማመድ። Thank you. Thank you, ሕግዘይ። ናይ ኣብ ወዲ ሓትኖ ክተለማመድ። ባዕለይ ገብረለይ ኢልካ ትካለታ። ኣብ እንትን ተለማመድ። ኣይ። ኣኽ፣ ወይ ኣነ። ኣቲ ዳዕምሮ እምበር ተለማመድሎም ንደቂ። ሞይተ፣ ሞይተ። ሓፍተይ፣ ናይ ብሓቂ እንድሕር ክትሰርሕ ደልያ ትስራሕ። እንታይ ሽግር ኣለዎ? ሓቂ ዘረባ ደቀይ መለማመዲ ይገብሮም እየ ትፈልጥ እንዲኺ፣ ግን ሰብ ናይ ዕምቡበይ ደሓን ገዲፈ ኣለኹ፣ ስለ ዘይተረዳእኹም ገዲፈ ኣለኹ። ዕምቢበይ። ኣራጋላይ። ዕምቢበይ ከ እንታይ ክትኮንለይ? ውይ፣ ሞትኩ። እንድሕር ትቁንኒ ኮንኪ ከዓ ኣብ ናተይ ትለማመዲ ብፀጉረይ። ዋ፣ ቁኖ ደኣ ኬምበል እያ። ቁኖሲ ፀገም እያ ናተይ። ክቁንን ከለኹ ንሰብ እንታይ ድየ ዝገብር? 30 ደቂቕ ኮፍ ኣብለን 2 ሰዓት ዕረፍቲ ወስድ። ተረዲእኪ? ቴሌፎን ወይ ገለ ክጥወቓ ምስ ጀመራ ጉድ እዝነይ ዝሃርመን ወላዲተይ። መሓዝተይ እኮ ብኸምኡ እየን ዘይቁነና። ሰጉ ንሓደ ሰብ ክንደይ ይብሉ ከለዉ። በቃ ደሓን ሽግር ዝበሃል የብሉን። ዋላ 30 ቅርሺ ክገብር ብኣኹም ክህፍትም። እዋ፣ ናይ ቆልዓ ከዓሲ 20 ቅርሺ ኮይኑ፣ እቲ 15 ቅርሺ ነይሩስ 20 ቅርሺ፣ ናይ ዓበይቲ 30 ቅርሺ ኮይኑ። ኣኽቢሮሞ። ስለምንታይ? ስለ ናይ ግድን ስለ ትኸዳ እኳ እዩ። ዋ፣ ይገርመክን ክሕርቐካ፣ ናይ ደቀይ ሕጂሲ 60 ቅርሺ ከፍል ኣነ። ንሰለስቲኣቶም ማለት ድዩ? ዋ። ብእውነት። እሞ እንታይ ዝበሃል ዘይትርኢ፣ ሓደ ዓሚል ዘይትርኢ። ቴሌፎን ጀሚሩ፣ ቴሌፎን ጀሚሩዋ። ዕምበባ። ዓሚልኩም ሸል ሓደ። እዋ፣ ብኡ እንደ እሞ። ኩሉ መዓልቲ እንዳገበርኩሉ እሞ 20 ገይሩልኪ። 20 ኮይኑ ሕጂ ናይ ቆልዑ ወላ ከቢሩ። እና የብሉን። ግን ከቢሩ ወላዲተይ ምሽ ዶ? ኣንተዋ ግበሪ፣ ግበሪ ክትበልዒ ኢኺ ሓቂ ዘረባ። ኣይተረደእትኩን ዘላ እኮ እዛ ሕጂ። ግደፍያ እንዶ፣ ግደፍያ እስከ በጃኺ። እንታይ ከርድእ? እውይ፣ ዕምባባ ክሽኩሩ፣ በስመ ኣብ። ክሽኩሩ ደቃ። ማእኸላይ ምናዳ። ምናዳ እውይ፣ ኣነ ክፅቡቕ፣ ማሻኣላህ። ዋ፣ ኣምላኽ እኮ እታ ስነይ በዲልኒ እምበር፣ ልክዕ ናይዚ ማእኸላይ ወደይ እኮ ይመልክዕ።